عزو سلام تانا تقبلوا زخبركم تعزتنا كمي تمسيون لوم عربي تشعت مسكرم ساعة شعات دالو زينا مسنارو نفلو مالونا مساهم تصنحن زينا زغرب ميكال حرقو فالما قم بكنا توتاتو فيلم أما حدر زبادو باوكي بحري مسنبرتا بتكبار مرباط لمعات ميايتو ኤርትራ ከተማ ካርቱም ኣብ ዘንገረቱ ሃገራዊ ፌስቲቫል ምሕዝነት ህዝብታት ተሳቲፋ ሚኒስትሪ ትምህርቲ ገምጋም ስራሕ ዓመተ ትምህርቲ 2021-2022 ብምክያድ ኣብ መጻኢ መረባት ዘትዩ ኣብ ዜናታት ወጻኢ ኣብ ናይጄርያ መዓልታዊ ብገምጋም ልዕሊ 4,000 በርሜል ነዳዲ ከም ዝስመት ተገሊጹ ሰሜን ኮርያ ወናኒት ኒውክሌሳዊ ጦር ምዃና ብወግዒ ኣፍሊጣ ኣብ ፓኪስታን ብዕለቕለቕ ዝወረደ ዕንወት ንምሕዋይ ህፁፅ ደገፍ ክግበር ፃውዒት ቀሪቡ زرزر زينام أما حدار زبادو باوكي بحر أمباسادور محمد سعيد مانتاي بشوعة شمونتن مسكرم سنبرتن سرحتنياتات من قسناز قبرو ركب آبتك بار مربات لمعات زتيوم آبتي آبت كتما عسب استقبر آخيبا أمباسادور محمد سعيد مانتاي هنسات بوغع فلتاتن مويان زعات غمان سيا كان لايت مربات ومخانو بمتقاس كوم بحافشا سرابي دما بفلاي ببلوص باهلين كبرتاتن استخوص ولورتان مهنات مريح تراك تصاوتو تلابيوم لمعتو مرباتنا كاب موطانوم كساب تكباروم عزوز تصادفو زبي مسرتو مخانو بمحبار دما أبز عامل زي كينيون اتي تصادفو أبركتون كغتسل أزخاخيروم أما حدار زبادو باوكي بحر أمباسادور محمد سعيد مانتاي أب موداتا أب رحو قطرات سركب زبي بغربات تتقامي استمالة محبرا قلقلوتات كخون نزكار زرلو تعريب بمبرا نمعواتو كل زيكا بحلافنت كسرح تصويعوم تساتفتي بوغنوم تمساسال ركبات كغصلن اب ገላ አገልግሎታት ዝረአ ጸገም ዘላغ ፍታሕ ክረክብን ዝብል ርእቶታት ኣቕሪቦም ናብ ካልዚናም ስንሰገርም ኤርትራ ዓለማዊ ማሕበር ምሕዝነት ህዝብታት ሱዳን ኣብ ዝወደቦ ንልዕሊ 18 ሃገራት ዝወክሉ ማሕበር ኮማት ኣብ ዝተኻፈለሉ ፌስቲቫል ተሳቲፎም ኣብዚ ምሕዝነት ህዝብታት ኣፍሪቃ ይዓንብብ ብዝብል ቴማ ካብ 4-6 መስከረም ዝተኻየደን ኣብ ሱዳን ዝመደበሮም ኣምባሳደራትን ማሕበረሰብ ዲፕሎማስን ዝተረኽብሉ መደብ ምስ ባህላዊ ነባብራ ልምድታትን ወግዕታትን ሃገራት ዘላለ ትሕዝቶ ቀሪቦም ኩርናዕ ኤርትራ ድማ ንመደባት ልምዓትን ከስካሶምን ዝገልጽ ስእላዊ ምርኢት ከምኡውን ባህላዊ ምግቢ ናውቲ ወቂቡ ምንባሩ ክፍለጥ ተኻይዱሎም ጸሓፊ ማሕበር ምሕዝነት ኤርትራን ሱዳንን ኣሰይድ ኢድሪስ መሐመድ ስዒድ ኣብ ዘስምዑ ቃል كم زعينت مدبات عمدن فعز مدناتا شركنتا ومتحقازن بحلاو متأسارن هزبتاتن هاجراتن لعل تراكم زلو بمتقاس بزل على كدفالو تلابيوم والناس حفيت عالمو محبر محزنة هزبتات السودان السيدة سل يغريتام والناس حفيت عالمو محبر محزنة هزبتات السودان السيدة سلوى محمد محجوب بقدام نخلو من الفيستيفال بمودا بن من ماغنا بركتو زقورو أكالات دحر مسكان نوار زمدناتات هاجرات أفريقيا نمرد دالا برتعون كم سروحا رقاقيتام عبتو فيستيفال بركز زبال هاجراتن استفلالي أفريقيا تكالا سودانن مهرتن كم زغربا اتزبت حنا حبريتا أفريتوم ሚኒስትሪ ትምህርቲ ገምጋም ስራሕ ዓመተ ትምህርቲ 2021-2022 ብምክያድ ኣብ ምርባዝ ዝመጽእ ዓመተ ትምህርቲ ዘትዩ ጋዜጠኛ ሳሙኤል ሃብቶይ ሚካኤል ብመልክዕ ጸብጻብ ዘዳሎ ትሕዝቶ ሳምራይ ሊቪዮ ሚኒስትሪ ትምህርቲ ብ8-9 መስከረም ኣብ ኣስመራ ኣብ ዝገበሮ ኣኼባ ኣብ ዓመተ ትምህርቲ 2021-2022 ንዘሰላሰሎም ንጥፈታት ገምጊሙን ኣብ ናይ መጻኢ መደባት ስራሕ ዘትዩን ተሳተፍቲ ኣብቲ ባሕለፍቲ ጨናፍር ኣብ ዞባታት ማእከል ሞያዊ ስልጠና ሳዋን ሃገራዊ ኣብያተ ትምህርቲ ማሕበር ኮማት ኤርትራውያን ኣብ ስዑድ ዓረብን ንዘቕረበ ጸብጻባት ከምኡውን ብሚኒስትሪ ትምህርቲ ውጥን መምርሒታት ወጽኦም ዝተተግበሩን ዘይተተግበሩን ዕማማት ብዕምቆት ገምጊሞም እቲ ገምጋም ብቐንዱ ኣብ ምርጋጽ ምዕሩይነት ትምህርቲ ዝተሳለጠ ዕማማትን
ውጽኢቱን ትግባረ ስርዓተ ትምህርቲ ምርጋጽ ብቑዕ ደረጃ ዝሓለወ ዓይነት ትምህርቲ ተሳትፎ ደቂ ኣንስትዮ ኣብ ኩሉ ደረጃታት መደባት ምጥፋእ ማሃይምነትን ዓርዮትን ባህላዊ ስፖርታውን ጥዕናውን ንጥፈታት ጠንቅታት ምቁራጽ ምትራፍን ተምሃሮ ዲስፕሊን ንምምሕያሽ ተወስዶ ስጉምታት ኣበርክቶ ተምሃሮ ኣብ መደባት ወፍሪ ልምዓት ምሕደራ ኣሕደርቲ ኣብያተ ትምህርቲ ኣገልግሎት ምሸታዊ ትምህርቲ ቴክኒካውን ሞያውን ስልጠናታት ከምኡውን ኣብ ውሽጣዊ ብቕዓት ዞባታት ኣብያተ ትምህርትን ማእከላት ስልጠናን ዘተኮረ ነይሩ ተሳተፍቲ ኣብ ሓያልን ድኹምን ጎንታት ናይቲ ዝተሰላሰለ ዕማማትን ዘቐረበ ጸብጻባትን ድሕሪ ዘካይድ ወዘተ ምምሕያሽ ኩነታት ስራሕን ደረጃ መምሃራንን ምዕዛዝ ተራ ሚኒስትርታት ምምሕዳራት ማሕበራትን ትካላትን ሕቶ ኮማያዊ ኣብያተ ትምህርቲ ዝተዋሃደ ምእዛናት ህጻናት ሓደስቲ ኣብያተ ትምህርቲ ተራን ኣበርክቶን ምምሕዳር ዞባታት ኣብ ምምዕባል ቋንቋ ከምኡውን ሕፅረት መሳለጥያታት ቆላሕታ ክወሃቦ ተላብዮም ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ኣብ ዝሃቦ መዕፀዊ ቃል ዓመተ ትምህርቲ 2021-22 ብተዛማዲ ደሓን እኳ እንተነበረ ዘዛኒ ከም ዘይኮነ ብምጥቃስ ኣብቶም ቀዳሞት ዘድልዮም ሸነኻት በዓል መዓነት ክስራሕ ኣዘኻኺሩ ኣቶ ጴጥሮስ ኣስዒቡ ብተሳተፍቲ ኣብ ዝቐረቡ ሕቶታትን ርእይቶታትን ሓፈሻ መብርህ ድሕሪ ምሃብ ኣብ ዓመተ ትምህርቲ 2022-23 ኣብ ምምሕያሽ ዓናታውን ብቕዓት ትምህርቲ ከምኡ ድማ ኣገልግሎት ትምህርቲ ፍሉይ ድሌት ዘለዎ ተምሃሮ ብዝለዓለ ክስራሕ ውጥን ከም ዘሎ ገሊጹ ኣብ ዞባ ፍዓበት ቅድሚ 5 ዓመት ዝቆመት ኮሚቴ ድሕነት ኣደን ህፃንን ዕዉት መርባት ከም ዘሰላሰለ ተገምጊሙ ኣባላት ኮሚቴ ምምሕዳር ንኡ ዞባን ናይ ስራሕ መሻርክትን ኣብ ዝተረኸቡሉ ኣኼባ ኮሚቴ ዘካየድቶ ጎስጓሳት ኣብ ምብራህ ንቕሓት ዓብ ዝተዋፅኦ ስለ ዝገበረ ቁፅሪ ኣብ ገዘአን ዝሓርሳ ኣዴታት ከም ዘንቆልቆለ ምትሕባር ምምሕዳር ንኡ ዞባ ኣብ ማሕደርቲ ከባብን ሃገራዊ ማሕበራትን ድማ ልዑል ምንባሩ ተገሊጹ ብዘይካዚ ስድራ ቤታት ዝገብሮ ገንዘባዊ ኣበርክቶ ኣብ ምቅላል ፀገማት መጓዓዝያን ብመጥባሕቲ ዝወልዳ ኣዴታትን ልዑል ደገፍ ከም ዝነበሮ በሪሁ ኣብ ሆስፒታል ኣፍዓበት ብቕዓት ናይ መጥባሕቲ ሓካይ ምምዳቦም እውን ኣብ ድሕነት ኣዴታትን ህፃናትን ልዑል ግደ ከም ዝገበረ ተሓቢሩ ተቐማጦ ምምሕዳራት ከባቢ ቀላመትን ኖሮ ተባዓትን ብተበግሶኦም ንቑጣታት ጥዕና ብምህናፅ ድርኺት ስለ ዝፈጠሩ መንግስቲ ቀረብናዊ ሕክምናን ሞያውያንን ከም ዝመደበሎም እዚ ድማ ነበርቲ በቕረባ ኣገልግሎት ክረኽቡ ከም ዝሓገዘ ዝቐረበ ጸብጻባ ነጺሩ ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ፍርያምነትን ስድራ ቤትን ኮምን ኣቶ ዘደንገል ገርጊዮስ ኣብ ዘስምዑ ቃል ኣብ ማሕደርቲ ከባቢ ኣጋር ሓካይምን ኣነባበርቲ ዓድን ንጉዳይ ክንክን ኣደን ህፃንን ብዝለዓለ ደረጃ ክከታተልዋ ተሓሳሲቡ ሓላፊ ኣገልግሎት ጥዕና ብንኡ ዞባ ፍዓበት ነርስ ኣስራት ኣሚነ ብጊድዩ እቲ ዝተጠቕሰ ብልጫታት ኣብ ቦቱ እናሃለወ ዝርአ ጉድለታት ብኣጋ ክእረም ተላቢዩ ኣብ ማሕዳር ንኡ ዞባ ፍዓበት ኣቶ ኣሕመድ መሐመድ ኖር ረጀብ ድማ ብኮሚቴ ድሕነት ኣደን ህፃንን ዝተዓመ ዕዉት ስራሕ ብምውጋስ ኣብ ርሑቕ ከባቢታት ዝሰርሑ ኣጋር ሓካይም መድሃኒት ብእዋኑ ክመፅኦም ፃዓርታት ክግበር ኣብ እዋኑ ዘይካየድ መደባት ክታበት ህፃናትካ ፍታሕ ክናደሉ ፀዊዑ ዝኸበርኩም ተዓዘብቲ ዝስዕብ ሃገራዊ ዜናታት ንምክትታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቐጽሉ ክቡራት ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ኣብ ናይጄርያ ኣብ ዝሓለፈ 8 ኣዋርሕ መዓልታዊ ብገምጋም ልዕሊ 400,000 በርሚል ነዳዲ ይዝመት ከም ዝነበረ ወግዓውያን ጸብጻባት ሃገራ ነጺሮም በዚ ድማ ኣብታ ሃገር መዓልታዊ ክፈሪ ዝግባእ ኣስታት 2 ሚልዮን በርሚል ናብ ኣስታት 1 ሚልዮን በርሚል ወሪዱ ከም ዘሎ እቶም ጸብጻባት ኣረዲኦም ኣብ ናይጄርያ ኣብ መስመራት ነዳዲ ዝኽሰት ተረጋጋሚ ሓደጋታት ባርዕነት ግን ኣካልቲ ኣብቲ ጽላት ዝካየድ ዘሎ ዝምታ ምዃኑ ዝግለጽ ኣብታ ምዕራብ ኣፍሪቃዊት ሃገር ከም ዘሎ ብዝግለጽ ልዑል መጠን ምጥፋን ትሑት ምቁጻር ጸጋታትን መጠን ዝምታ ነዳዲ ዓመታዊ ናወስኺ ይመጽእ ከም ዘሎ ይጥቀስ ብሰንኪ ተሪዮ ብፍርያት ነዳዲ ኣብ ኣፍሪቃ ኣብ ቀዳማይ ተርታ ትስራዕ ናይጄርያ እታው ነዳዲ ክትጽበ ተገዲዳ ከም ዘላ ናይ ቀረባ ተዓዘብቲ ይሕብሩ ሰሜን ኮርያ ወናኒት ኒውክሌሳዊ ጸዋር ምዃና ትማል 8 መስከረም ብወግዓ ኣፍሪጣ ከም ኣካል ናይቲ ኣዋጅ ሰሜን ኮርያ ተጻባእቲ ካብ እትብለን ሃገራት ክመጽኣ ዝኽእል መጥቃዕቲ ንምምካት ኒውክሌሳዊ ኣጽዋር ክትጥቀም ዘፍቅድ ሓድሽ ሕጊ ከም ዘጽደቐት እውን ሓቢራ ኒውክሌሳዊ መደባት ሰሜን ኮርያ ኣብ ዝኾነ እዋን ንድሕሪት ከም ዘይምለስ ዝገለጸ ፕሬዚደንት ኪም ጆንግ ኡን ነቲ መደብ ደው ንምባል ክካየድ ንዝኽእል ዲፕሎማስያዊ ዘተ ከም ዘይቅበሎ ኣረድዩ
ንክለሳዊ መደባታ ዋሕስ ልኡላውነታን ግዛእታዊ ሓድነታን ምዃኑ ዝገለጸ ሰሜን ኮርያ ንምድንፍዑ ብዕቱብ ትሰርሕ ከም ዘላ ኣፍሊጣ ኣላ። ካብ 2006 ክሳብ 2017 6 ንክለሳዊ ፈተነታት ዘካየደት ሰሜን ኮርያ ኣገዳሲ ምስ ዝኸውን ተወሳኺ ፈተነታት ከተካይድ ከም ትኽእላ ክትሕብር ጸኒሓ ዘላ። ሰሜን ኮርያ ኣብዚ ዓመት እዚ ኣህጉር ሰገር ዝርከቡ ሓያሎ ፈተነታት ሚሳይላት ከም ዘካየደት ጸብጻባት ይሕብሩ። ኣብ ፓኪስታን ብሓደጋታት ዕለቕልቕ ዝወረደ ከቢድ ዕንወት ዳግም ንምሕዋይ ህፁፅ ደገፍ ክግበር ውድብ ሕብራት ሃገራት ሎሚ 9 መስከረም ፀዊዑ። ኣብ ፓኪስታን ናይ 2 መዓልታት ምብፃሕ ዝፍፅም ዘሎ ዋና ጸሓፍቲ ውድብ አንቶኒዮ ጉተረሽ ኣብ ዝሃቦ መግለጺ ክሳራታት ንምሕዋይ ቢልዮናት ዶላር ከም ዝሓትት ብምጥቃስ ማሕበረሰብ ዓለም እጃሙ ከብርክታ ተሓሳሲቡ ኣሎ። በቲ ተፈጥሮኣዊ ሓደጋታት ኣስታት 1400 ሰባት ክሞቱ ከለዉ ኣስታት 1.7 ሚልዮን ኣባይቲ ከም ዝዓነወ ጸብጻባት የረዱ። ኣስታት ሓረሲሶ ካብ መሬት ፓኪስታን ዕለቕሊቑ ከም ዘሎ ዝጠቕሱቶም ጸብጻባት ልዕሊ 7,000 ኪሎ ሜትር ጽርግያታትን ኣስታት 250 ድንድላትን ካብ ስራሕ ወጻኢ ከም ዝኾኑ ኣነጺሮም። እቲ ዕለቕልቕ ኣብ ታሪኽ ፓኪስታን ካብ ዘጋጠመ ተመሳሳሊ ሓደጋታት እቲ ዝዓበየ ሰብኣዊ ንዋታውን ክሳራታት ዘውረደ ምዃኑ ዝግለጽ ዘሎ። ኣህጉራዊ ትካል ተቆጻጻሪ ኒውክለሳዊ ጸዓት ኒውክለሳዊ መደባት ኢራን ሰላማዊ መዓላታት ከም ዘገልግል ንምርጋጽ ኣጸጋም ምዃኑን ዝሃቦ መግለጺ መንግስቲ ኢራን ነጺግዎ። እቲ ኣህጉራዊ ትካል ዝሃቦ መግለጺ ካብ ሓቂ ዝረሓቐን ነቲ ጉዳይ ፖለቲካዊ መልክዕ ንምትሓዝ ዝሓቀነን ምዃኑ መንግስቲ ኢራን ምላሽ ይብሉ። ኣህጉራዊ ትካል ተቆጻጻሪ ኒውክለሳዊ ጸዓት ዝሃቦ መግለጺ ትግባረ ስምምዕ ኒውክለሳዊ መደባት ሃገሩ ንምውሓዝ ክካየድ ንዝጸንሐን እወታዊ ገስጋስ ንዝነበሮን ጻዕሪ ባሉታ ዝጸሉ ምዃኑ መንግስቲ ኢራን ገሊጹሎም። እቲ ትካል ኢራን ኒውክለሳዊ መደባታን ምስፋሕን ዩራኒየም ዝተባህለ ኒውክለር ንምስራሕ ዘገልግል ባእታ ንምምዕባልን ትሰርሕ ከም ዘላ ኣብ ዝሓለፈ ቀረባ ግዜ ድሕሪ ምግላጹ ኢራን ንንጥፈታት ኒውክለሳዊ መደባት ንምክትታል ዝተተኸለ 17 ካሜራታት ከም ዘለዓለተን ይዝከር። ኣህጉራዊ ትካል ተቆጻጻሪ ኒውክለሳዊ ጸዓት ፖለቲካዊ መስርሕ ሃገራት ምዕራብ ይኸውን ከም ዘሎ እያ ክትወቅስ ጸኒሓ ዘላ። ማሕበር ቁጠባውን ጥዕናውን ምዕባለ ደቂ ሰብ ኣብ 2021 ንኻልኣይ ተኸታታሊ ዓመት ከም ዘንቆልቆለ መጽናዕታዊ ጸብጻባት ሓቢሮም። እቲ ገስጋስ ክሳብ 2019 እወታዊ ምንባሩ ካብ 2020 ንድሓር ግና ብዝተፈላለዩ ረቑሒታት እናንቆልቆለ ከም ዝመጽእ እቶም ጸብጻባት ኣነጺሮም። ካብ መወዳእታ 2019 ዝተኸስተ ለበዳ ኮሮና ቫይረስ ክሊማዊ ምምዝባልን ጸጥታዊ ቅልውላዋትን ካብቶም ንኩሉ መድያዊ ምዕባለ ደቂ ሰብ ባሉታ ዝጸልዉ ዘለዉ ረቑሒታት እዮም። ዕምሪ ደረጃ ትምህርትን ደረጃ መነባብሮን ካብቶም ቀንዲ መዕቀኒታት ምዃኖም ዝጠቕሱ ጸብጻባት ዕምሪ ደቂ ሰብ ካብ 2019 ክሳብ 2021 ብገምጋም ብኣስታት 2 ዓመታት ከም ዝጎደለ ኣረድዮም። ልዑል መጠን ብከላ ከባቢ ካብ ዘስዕባ ሃገራት ዝኾነት ኣውስትራልያ ክሳብ 2030 ንመጠን ትርፋ በከልቲ ጋዛት ብልዕሊ 40% ንምጉዳል ከም ዝወጠነት ኣፍሊጣ። ነቲ ውጥን ኣብዚ ሳልሲ እዚ ከም ዘጽድቆ ዝሓበረ ባይቶ ኣውስትራልያ ንትግባርኡ ብዕቱብ ከም ዝስራሕ ሓቢሩሎም። ኣውስትራልያ ክሊማዊ ነውፂ ንምብዳህ ልዕሊ 3.5 ቢልዮን ዶላር ወጻኢ ከም ትገብር ኣብ ዝሓለፈ ቀረባ እዋን ምሕባራ ይዝከር። ኣሜሪካ ክሊማዊ ለውጢ ንምግዛእ ክሳብ 2030 ንመጠን ትርፋ በከልቲ ጋዛት ብልዕሊ 50%፣ ካናዳ ድማ ብልዕሊ 40% ንምጉዳል ውጥን ከም ዘለዎን ምግላጸን ይጥቀስ። ይኹን እምበር ብቁጠባ ዝበልጸጋን ልዑል መጠን ብከላ ከባቢ ዘስዕባን ሃገራት ክሊማዊ ነውፂ ንምምካት ዝኣተዎ ዘለዋ መብጻዕታት ንምትግባር ዝጥቀስ ተበግሶ የርእያ ከም ዘለዋ ይዝግለጽ። ክሊማዊ ምምዝባልን ሳዕቤናቱን ልዕሊ ካልእ እዋን ኣሻቓል እናኾነ ይመጽእ ከም ዘሎ ጸብጻባት ይጠቕሱ። ናይ መወዳእታ ዜና ንግስቲ ዓባይ ብሪጣንያ ኤልሳቤጥ ዳግማዊት ትማል 8 መስከረም ኣብ መበል 96 ዓመት ዕድሜያ ዓሪፋ። ድሕሪ ዕረፍቲ ንግስቲ ኤልሳቤጥ ወዲ 73 ዓመት ዝዓበየ ወዳ ቻርልስ ንዓ ተኪኡ ከም ዝነግስ ተገሊጹሎም። 70 ዓመታት ኣብ ስልጣን ዝጸንሐት ንግስቲ ኤልሳቤጥ ብደረጃ ዓለም ኣብ ንግስነታዊ መሪሕነት ዝነውሐ ዓመታት ካብ ዘገልገሉ ምዃና ይፍለጥ። ብዘይካ ንዓባይ ብሪጣንያ ን14 ካልኦት ሃገራት ተመሓድር ዝነበረት ኤልሳቤጥ ዳግማዊት ካብ ዊንስተን ቸርችል ክሳብ ሊዝ ትራስ 15 ቀዳሞት ሚኒስትራት ብሪጣንያ ዝሸመት እያ።
زينات نمزا مارسا زينا كرقملكم أما حدار زوبا دوبا وكيح بحري مسنة برتاب تقبار مربات لمعات تمايايتو ኤርትራ ከተማ ካርቱም ኣብ ዘንገረቱ ኣግራው ፌስቲቫል ምሕዝነት ህዝብታት ተሳቲፋ ሚኒስትሪ ትምህርቲ ገምጋም ስራሕ ዓመተ ትምህርቲ 2021-2022 ብምክያድ ኣብ መጻኢ መደባት ዘትዩ ኣብ ናይጄርያ መዓልታዊ ብገምጋም ልዕሊ 400,000 በርሚል ነዳዲ ከም ዝዝመት ተገሊጹ ሰሜን ኮርያ ወናኒት ኒውክሌራዊ ኣጽዋር ምዃና በውግዒ ኣፍሊጣ ኣብ ፓኪስታን ብዕለቕለቕ ዝወረደ ዕንወት ንምሕዋይ ህፁፅ ደገፍ ክግበር ጻውዒት ቀሪቡ زغبركم تعزبتن لهم شسترالو زيناهم سنادو أبزي فتصم سلام كتالكم مع زي مسجن تغطات الفيلم فرد مريت مبلا 4 كلتن كفالة سعبات غربية بوغنيكن سلام